سلام سلام تخاطبت مؤازر سماي كمك انهم لومون اغزابير فقيدو ترقبنا لنا اغزابير مسكن ناملخ كبريخنا كبرنا قلت هايخون سلاز حابيرنا اغزابير كنا مسكن وينا شوخانا تزغطنا دمخن كيدينا مالتي كبرنا قلت هايخون هاليلويا كنصلينا اغزابير مسكن هاليلويا هاليلويا ناملخ سكينا مسكن اغزابير مسكن دغي مو خاز عدل سلاز هابنا دغي مو خاز سلاز ردعنا دغي مو سلاز دغفنا اغزابير مسكن Hallelujah. Hallelujah. Na amlakh habirna ala miskinno. Na amlakh beqa thank you nibollo. Sile tzellna gizi egziabher imisken sile tzahabna atna dowilna sile zellna. Biwot nibber sile zellna egziabher imisken. Hallelujah. Skena amlakh kullatna kibrna habbo egziabher imisken. Lomma ant zi imisken sab amakelna ay halwana egziabher ibarak. Hallelujah. Mihrat ka inbollo egziabher imisken. Natu mihrati beqa natu degafi natu redi et egziabher imisken. Sile zena amlakh kana miskino yigbaana egziabher imisken. Ska thank you wallo egziabher المسكن سلازا معت زي اسلاز غيزي ازي ابير المسكن هاليلويا هاليلويا زي ابير تمسكن هاليلويا زي ابير تمسكن هاليلويا زي ابير تمسكن سلاز غيزي ازي تمسكن هاليلويا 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 زي ابير تبارخ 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 نايزا معت زي اسبات سلاز غبر كانا تمسكن امين نحرت كاس لزبزح كلمة مسكن رديت كاس لزبزح كلمة مسكن هاليلويا اعرف النازل لونس اغزابير مسكن اهدي النازل لونس اغزابير يبارك ثانك يو سكن بالو اغزابير مسكن عرفتنا خويا نزلو غويتاي هاليلويا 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 اغزابير تمسكن هاليلويا هاليلويا ما عرفي يسوع سيخا حقنيا ما عرفي يسوع سيخا حقنيا ما عرفي يسوع سيخا حقنيا معرفي مشربتاينا كنت لويت كايو جرو مدري عين مايات افلفل كايو مشربتاينا كنت لويت كايو جرو مدري عين مايات افلفل كايو تلوتون خلون السخا هاليلويا نهي وتيت قبرلو مغتلتا تلوتون خلون السخا نهي وتيت قبرلو مغتلتا نابراي لويت كايو زرباي كير كايو مرتي وسيد كا مسغانا ملي كايو ادراشاي لويت كايو قوام قواي كير كايو مرتي وسيد كا مسغانا ملي كايو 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 هاليلويا هاليلويا مدره بدرا نغنت زغير يسوع زيابير مسكن درق زنبر حيوتنا زلم لما غويتا እግዚአብሔር ይባረክ ሃሌሉያ ክብርና አምላክ ይሁን እግዚአብሔር ይመስገን ሰጓ ሐፍትናን አምላክ ከተመስግነልና አይኺ ሃሌሉያ እግዚአብሔር ወተመስገን አሜን አሜን አስባ አንከተብናም ሰምተክ እግዚአብሔር ነው ወደ ወዘበለ ኩሉ ከመጣለ ይሁን አሜን ስለዚህ ጊዜ ተቀበል ይሁን ካባ ከመጣለ ስለዚህ ጊዜ ተመስገን ካለ አሜን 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 ፕሬዝ ጋድ አሜን
ሃሌሉያ ናአምላኽ ክብሪ ይኹን መግዚአብሔር ይመስገን ኢየሱስ ጎይታይ ሎሚ ዓንቲ ናብቲ ዝቕፅል መደብና ክንሓልፍ ኢና እግዚአብሔር ይመስገን ዝሓለፈ ፅቡቅ ጊዜ ነይሩና ክብሩን ጎይታይ ይኹን ንክርስቶስ ምምሳል ዝብል ነገራት ኢና እንዳረኣና ንኸይድ ዘለና ማለት እዩ ክብሩን ኢየሱስ ይኹን ስለዚ ኣብ ዝሓለፈ ጊዜ ሆምወርክ ተዋሂብና ነርና ኣርባዕተ ጥቕስታት ርኢኹምዎን ክትመፁ ተባሂልና ነርና እግዚኣብሔር ምስገን ኢሎም እውን ምስ ጥራስኩም ምስ ቢሮኩም ምስ መፅሓፍ ቅዱስኩም ክትህልው ኣብ ኣምላኽ ተስፋ ገብር ማለት እዩ ክብርን ጎይታ ይኹን እዚ ትምህርቲ እዚ ከዓ ብጣዕሚ ስለ ዝጠቕመና ማለት እዩ እግዚኣብሔር ይመስገን ስለዚ እግዚኣብሔር ይባርኽ እንታይ ክብል ደለየ ኣብዚ ዓለም እዚ ክንነብር ንከለና ንየሱስ ምምሳል እዩ እቲ ቀንዲ ዕላማና ማለት እዩ እግዚኣብሔር ይመስገን ምክንያቱ ወዲ መዝሙር ማለት ተኸታሊ ናይ ሓደ ዝኣመንካሉ ንሓደ ዝኣመንካሉ ጉጅለ ማለት እዩ ንሓደ ዝኣመንካሉ ነገር ክትክተሎ ከለካ ወዲ መዝሙር ናት ኮይንካ ኣለካ ስለዚ ንሕና ከዓ ንክርስቶስ እንተ ንኽተሎ ኣለና ኮይና ሲ ደቂ መዝሙር ናይ መን ኮይና ኣለና ናይ የሱስ ኮይና ኣለና ማለት እዩ እግዚኣብሔር ይመስገን ስለዚ ሰብ ነቲ ዝኽተሎ እዩ ዝመስል ኣስወይ ከዓትና ንክርስቶስ ንኽተሎ ኣለና ንክርስቶስ ከዓ ክንመስል እንታይ ጌርና ማለት እዩ ተፀዊዕና ማለት እዩ እግዚኣብሔር ይመስገን ስለዚ ንክርስቶስ ምምሳል ክጠቕመና ዝኽእል ገለ ካብቲ ዘንበብናዮ ነገራት ንክርስቶስ ክንመስሎ ዝደፍኣና ነገራት ሓሳባት ኣብተን ጥቕስታት ስለ ዘሎ ኢና በዚ መልክዕ እዚ ማለት ተን ሆምወርክ ሂብነኩም ማለት እዩ እግዚኣብሔር ይመስገን እተን ሆምወርክ ከዓ ኩላትና ኮይንና እግዚኣብሔር ይመስገን ምሳይ ዘለዋ ኣገልጋሊት ሊድዮ ሓፍትና እግዚኣብሔር ይመስገን ከምኡውን ኣገልጋሊት ሰጎ ሓፍትና እየ ምሳይ ዘለዋ ንሳተኑ ናይ ውድ መዝሙር ተምሃሮ ኮይነ ነን ሓሊፎ ንኦ ማለት እዩ ክብሪ ንጎይታ ይኹን ኣብ ሂወተን ብዙሕ ለውጢ ከም ዝመፀ ኣነ ምስክር ስለዝኮንኩ ማለት እዩ የሱስ ጎይታ እዩ ስለዚ ኣገልግልቲኤን ሕጂ ከዓ ብኡ ሓሊፍና ከዓ በተ ጥቕሲ ጌርና ከዓ ነፍሲ ወከፍና ከዓ እንተክንገብር ኢና ክንመዓዓዲና ማለት እዩ ክብሪ ንጎይታ ይኹን ክብሪ ናይ የሱስ ይኹን እግዚኣብሔር ይመስገን እስኪ ሰጎ ሓፍቲ እግዚኣብሔር ይመስገን ኣብ ዝሓለፈ ሆምወርክ ነይረና ምሽ ስለዚ ዮሃንስ 5 ጥቕሲ 30 እያ ማለት እዩ እሳ ኣንቢብኪ ክትገልፅልና ኢኸ ማለት እዩ ዮሃንስ 5:30 ካብ እሰይ ገለ ክገብር ኣይክእልን ባል እቲ ዝለኣኸ ምንባር ፍቓሪ ኣይደልን እዩ ሞ ኣነ ከምቲ ዝሰማዕ ኮይ ዝፈርድ ፍርደይ ከዓ ቀብር ይለና ስለዚ ካብዚ ከዓ ክንርድዕ ዘለና ማለት የሱስ ፍቓድ እቲ ዝለኣኹ ፍቓድ ኣቦኡ ክገብር እዩ ዝመፀ እምበር ፍቓድ ክገብር ኢሉ ሳይኮነ ዝመፀ ስለዚ ንሕና ከዓ ኣብዛ ምድሪ ፍቓድ ኣቦና ክንገብር እምበር ከም ፍቓድና ክንመላለስ ኣይግባኣን ማለት እዩ ምክንያቱ እግዚኣብሔር ስ ንሕና ንዓና ይናኸይ ነበር ዚ ነቲ ዝፈትዎ ግፅ ስለስ በጃ ገይሩ እዩ ስለዚ ንሕና ንርእስና ዘይኮና እግዚኣብሔር ናክነብር ኣብዛ ምድሪ እግዚኣብሔር ናክነብር ከምዘለና ዘረዳእና ማለት እዩ ኣምላኽ ይመስገን ስለዚ የሱስ ክርስቶስ ፍቓድ ናቱ ፍቓድ ርእሱ ኣይገበረ እግዚኣብሔር ይመስገን ስለዚ በቃ የሱስ ክመፅእ ከሎ ፍቓድ ኣቦኡ ምግባር ኢሉ ከምዝመፀ ኢና ንሪኦ ማለት እዩ ልድ ኸስከ ዮሃንስ 6:38 ኣንቢብኪ ጥቕሲ ገልፅልና ኢኸ ዮሃንስ 6:38 ኣነ ፍቓድ እቲ ዝለኣኸኒ እምበር ፍቓደይ ምእንቲ ክገብር ኣይኮንኩን ካብ ሰማይ ወሪደ ዘለኹ ኢሉ ማለት እዩ ኣምላኽ መስገን ክርስቶስ መጀመርቲ ኣምላኽ ክነሱ ካብ ሰማይ ዝወረደ ኣምላኽ እዩ ብፍፁም ሰብ ኮይኑ ዝወረደ ማለት እዩ ፍፁም ሰብ ፍፁም ኣምላኽ ኮይኑ ወሪዱ እዚ ከዓ ምእንታና ክብል ስለታ ዓባይ ፍቕሩ ማለት እዩ እንታይ ብላሉ ኣነ ፍቓድ እቲ ዝለኣኸኒ እምበር ፍቓደይ ምእንቲ ክገብር ኣይኮንኩን ካብ ሰማይ ወሪደ ዘለኹ ስለዚ ካብ ሰማይ መውረድ ዕላማ ነይርዎ እቲ ዕላምኡ ከዓ ፍቓድ እግዚኣብሔር ንክፍፅም ፍቓዱ ዘይኮነስ ፍቓድ እግዚኣብሔር ንክፍፅም ኣብዚ ከዓ እንታይ ዝምህረና እግዚኣብሔር ኣባና ኣብ ሂወትና ፍቓደ ከም ዘለዎ ማለት እዩ ንሕና ከዓ በትናህና ፍቓድ በትናህና ዊል ዘይኮነስ ብፍቓድ ኣምላኽ ክንከይድ ከም ዘለና ተረድአ ማለት እዩ ጎይታይመስገን ኩሉ ግዜ ናይ ውድ መዝሙር ትምህርቲ ክንሪኦ ከለና ጥቕስታት ብዙሕ እዩ ዘለዎ እቲ ጥቕስታት ብሙሉእ ዋላ እኳ ተዘይተጠቐምናሉ ግን እቲ ከድልየና ዝኽእል ጥቕስታት እናመረፅና ኢና ንዘራርብ ማለት እዩ እግዚኣብሔር ይመስገን እስኪ ሰውጌ ደጊመ ሓታ ዮሃንስ 17:4 ተንዝተዋሃብናይ ሕቶታት ኢና ንደግመን ዘለና ንሶም ከዓ ምሳና ኮይንኩም ረኣዩ እውን እቲ ዝገልፅኦ ዘለዎ ሓሳብ እውን ተረድእዎ ማለት እዩ እግዚኣብሔር ይመስገን ዮሃንስ 17:4 ኣነ ነቲ ክዘቦ ዝግብአኒ ግብ ፈፂመ ኣብ ምድሪ ኣኽበርኩ
ናይግዚኣብሔር ክርስቶስ ናይግዚኣብሔር ስራሕ ምድርን ፈፂሙ እዩ ብኡ ከዓ ንእግዚኣብሔር ኣኽቢርዎ እዩ ነብ ኣኽቢርዎ እዩ ማለት እዩ። ስለዚ ንሕና ንእግዚኣብሔር ባህ ዘብሎ ነገርሲ ዕዮ ኣብዚ ምድርሲ ንፍፃምና ማለት እዩ። ስለዚ እቲ ቀንዲ ከዓኒ ከም ኣብነት ክሪኦ ዝኽእል እግዚኣብሔር ብምንታይ ይኽበሩ ብዝብል ሓሳብ ማለት እዩ ከም ፍቓዱ ምንባር ብምእዛዝ ኣብ ቃሉካ ኣብ ትትወል ቃሉካ ምንባር። ስለዚ ኣብ ቃሉ ንድሕር ፀኒዕና ብትእዛዛት ክንፍፅም ሲ ብግዲ እዩ ማለት እዩ። ስለዚ እግዚኣብሔር ክንኽዮ ክንሓለፍ ንኽእል ኢና ማለት እዩ። እንታይ ታራ የሱስ ጎይታ እዩ እግዚኣብሔር ይመስገን። ስለዚ ፅቡቅ ገይረ ስለ ዝገልፅዎ ዘለዋ ንኣምላኽ ክብሪ ይኹን እግዚኣብሔር ይመስገን። ስዕብና ካልእቲ ራብዒይቲ ጥቕሲ ክንውስኽ ኢና ማለት እታ ዝተዋሃብናይ ሆምወርክ ማለት እዩ ልዲ ሉቃስ 22:42 ዘላ ጥቕሲ ኣንቢብኪ እሳ ከዓ ክትገልፅያ ኢኸ ማለት እዩ። ሉቃስ 22:42 ኣቦይ ፍቓድካ እንተ ኮይኑ ነዛ ፅዋ እዚኣ ካባይ ኣሕልፋ፣ ግና ኸ ፍቓድካ እምበር ፍቓደይሲ ኣይኹን እናበለ ጸለየ። ኣብዚ ዝተረዳእኳ ማለት እዩ ክርስቶስ ፍቓድ ስምዒት ኩሉ ነይርዎ። ኣብዚ ትዝስምዖ ዝነበረ ትዝረኣዮ ዝነበረ ስቓይ እዩ ትፅዋእ ከዓ ካብኡ ክሓልፍ ደልዩ ማለት እዩ። ማስም መሪር ትፅዋእ ብዘይካ ክርስቶስ ካልእ ዝበሎስ ኣይነበረን። ነዚኣ ኣፅዋ እዚኣስ ኣሕልፈለይ ኢሉ ለሚንዎ፣ ግና ኸ ፍቓድካ እምበር ፍቓደይሲ ኣይኹንካ ኢልዎ። ስቲል እቲ ስምዒታት እኮ እቲ ዘሎ ረብሻ ኮ ኣሎ ማሲ እቲ ዘሎ ስቓይ ኮ ይርድኦ ኣሎ፣ ግን ፍቓድካ ይበልፀኒ ካብቲ ፍቓደይ ግን ፍቓድካ ግን ይኹን ኢልዎ ማለት እዩ። ኣብ መወዳእታ ከዓ ነታ ፅዋእ ከዓ እግዚኣብሔር ከዓ ዝሕግዝ ዝረድእ መልኣኽ ከዓ ሰዲድሉ ማለት እዩ። ስለዚ ግና ኸ ፍቓድካ እምበር ፍቓደይሲ ኣይኹን እናበለ ጸለየ። ኣብ ሂወትናሲ ብዙሕ ነገር ኣሎ ከምዚ ምሻሎ ምስትናህና ስምዒት ወላ ምስትናህና ዘሎ ሲትዌሽን ንኸይድ ምሽ ዊች ኢዝ ፍቓድ ኣምላኽ ድዩ ወላ ፍቓድ ኣምላኽ ኣይኮነን ኢልና ንሓተሉ ግዜ ኣሎ። ወላ ዘይምችኣና እንተመሰለ ግን እቲ ፍቓድ ኣምላኽ ይበልፅ ማለት እዩ። ምክንያቱ ንብዙሓት ንዓኻ ጥራሕ ዘይኮነ ንብዙሓትን ክጠቅም ስለ ዝኽእል ንሽዑ ኣይረኣየካን ክኸውን ይኽእል በዚ ተረድእ እዮ ማለት እዩ። ጎይታ ባርኽ እግዚኣብሔር ይመስገን። ስለዚ ካብ ናይ የሱስ ክርስቶስ ክንሪኦ ከለና ማለት እዩ እግዚኣብሔር ይመስገን ከምዚ ክገልፆ ዝፀንሓ ማለት እዩ እቲ ኩሉ ግብርታቱ ንፍቓድ ኣቦ እዩ ዝነብር ነይሩ ማለት እዩ። ምክንያቱ ካብ ርእሰይ ገለ ክገብር ኣይክእልን እዩ ኢሉ ማለት እዩ እግዚኣብሔር ይመስገን። ክርስቶስ ኮማ ዝገብሮ ነገርስ ካብ ርእሱ ኣይኮነን። ኩሉ እቲ ክገብሩ ዝኽእል ነገራት ክገብሩ ዝኽኣለ ብምንታይ እትኢልና ብናይ ኣቦኡ ሓይሊ ብናይ ኣቦኡ ፍቓድ ማለት እዩ እግዚኣብሔር ይመስገን። ከምኡ ኢልና ፍቓድ ትዝለኣኸኒ እምበር እግዚኣብሔር ይመስገን ፍቓደይ ክገብር ኣይኮንኩር ዝመፃ ኽኢሉ ፍቓድ ትዝለኣኸኒ ሕጂ ክርስቶስ ክመፅእ ከሎ ተላኢኹ እዩ መፅ መቃ ተላኢኹ ስለ ዝመፀ ፍቓድ መን ክገብር መፅ ፍቓድ ትዝለኣኹ ፍቓድ እቲ ዝለኣኸዎ ማለት እዩ። ስለዚ ኣነ ነቲ ዝሃብካኒ ግብሪ ፈፂመ ስተገበርኩ ካኢልዎ ኣኽበርኩ ካኢልዎ ክርስቶስ ኣብዚ ምድሪ እዚ ክሰርሖ ዘለዎ ነገር ሰሪሑ ነቦኡታይ ገይርዎ እዩ ፍፁም ኣኽቢርዎ እዩ ማለት እዩ። ክርስቶስ ዘይገበሮ ነገር የለን ማለት እዩ እግዚኣብሔር ይመስገን የሱስ ጎይታ እዩ። ስለዚ ክርስቶስ ናብ ምድሪ ክመፅእ ከሎ ሓደ ንሱ ክሓልፎ ዘለዎ ክሰትዮ ዘለዎ ፅዋእ ነይሩ ማለት እዩ። ግን እንታይ ክብል ከሎ ንሪኢ እዛ ፅዋእ እዚኣስ ፍቓድካ ተዳ ኮይና ካባይ ትሕለፍ ኢሎ ኮማን እቲ ኣብ ቅድሚኡ መፂ ዘሎ ፈተና እቲ ንዑኡ በቃ እቲ ኣብ ቅድሚኡ ተዳልዩ ዘሎ ፈተና ንክርስቶስ ከቢድ ነይሩ። ነገር ግን እንታክገብር ከሎ እዩ ንሪኢ ኣቦይ ፍቓድካ ተዳ ኮይኑ እዚ ፅዋእ እዚ ካባይ ይሕለፍ የሱስ ጎይታ እዩ። ስለዚ ካባይ ይሕለፍ ክብል ከሎ ኣቦኡ ግን እንታይ እዩ ገይሩ እዚ ፅዋእ ካብኡ ክሕልፎ ኣይፈቐደን። ምክንያቱ እታ ፅዋእ ክሰቲ ይመፅ እዩ ግን እንታይ ገይሩ ተዳ ኢልና ዘበርቶዕ መልኣኽ ግን እንታይ ገብሮ ብለና ተዋሃቦ የሱስ ጎይታ እዩ። ስለዚ ክሕይሎ ዝኽእል ሕጂ ንሕና ኣብ ሂወትና ክንገብሮ ንኽእል ነገራት ካብ ርእስና ወይ ካብ ክእለትና ዝኸውን ነገር የለን ማለት እዩ። ፍቓድካ ሓሳብካ ነቲ ንስኻ ኣምለኽ ኢልካ ጎይታ ኢልካ ትስዕቦ ዘለካ ጎይታ ተዳ ተወኪልካዮ ሕጂ ውን ሓይሊ ሂቡ ከቐፅለካ ዝኽእል መን እንተኢልና ክርስቶስ እዩ ማለት እዩ እግዚኣብሔር ይመስገን። ስለዚ ኣይክእሎን እየ ዝበሃላ መንፈሳዊ ነገር የለን ማለት እዩ። ትኽእል ነርካ ተትኸውን ሞ ቀደሙ ናብ ጎይታ ከይመፅኻ ከለካ ምክኣልካ ነርካ ማለት እዩ። ግን ስለዘይንኽእል ኢና ክርስቶስ ኣብ ክንዳና እንተይኮይኑልና ሞይትልና ማለት እዩ እግዚኣብሔር ይመስገን። ስለዚ ነቲ ዘይከኣልናዮ ነገር ክኽእለና ዝኽእል ሓደ ሓይሊ ኣሎ። እዚ ከዓ ብክርስቶስ የሱስ ኩሉ ክንክእሎ ንኽእል ኢና ማለት እዩ። ክብሪ ንጎይታ ይኹን። ከምቲ ኣቐድሞ ኣቢላ ልዱ እንታይ ደኣ ክንህቦ ክንክእል ኣለና ፍቓድና ከምቲ ክብላና ፀንሐ ሓሳብና በቂ ከምቲ ንሱ ፍቓድ ነብኡ ፍቓዱ ዝሃቡ ኣንሕና ከዓ ንዕኡ ከዓ እንተ ክንገብሮ ኣለና ፍቓድና
ክንህቦ ኣለና ማለት እዩ ክብሩን ኢየሱስ ይኹን ስለዚህ እግዚአብሔር ይመስገን ሙሉ ህይወትካ እግዚአብሔር ኣምግዛስ ተመስረተ ክኸውን እንተዳ ኾይኑ ርእስኻ ሁሉ ግዜ ንመን ከተረክቦ ክትገላለካ ንእግዚአብሔር ከተረክቦለካ ማለት እዩ ንእግዚአብሔር ከተረክቦለካ ፈቃዱ ክትገብር ክትፈቅድ ክትገላለካ ሐሳቡ ክትገብር ክትፈቅድ ክትገላለካ ስለዚህ እግዚአብሔር ኣብዚ ክንሪኦ ከለና ኣምላኽ እንታይ እቴልና ሕጂ ናይ ፈቃድ አምላኺ ማለት እግዚአብሔር መስከን እግዚአብሔር ናይ ፈቃድ አምላኺ ማለት እግዚአብሔር መስከን ምክንያቱ ሕጂ ፈቃድ እግዚአብሔር ክትገብሪልካ ክትሐስብ ከለኻ ማለት እዩ ፈቃድ እግዚአብሔር ክትገብሪልካ ክትሐስብ ከለኻ ፈቃድ አምላኽ ንኸይግብረካ ዝኽልካ ብዙሕ ቃቅድሜኻ ኣለው ማለት እዩ ፈቃድ አምላኽ ንኸይትገብር ዝገዳደርካ መሊ እዩ ብዛዓለም እዚ ስለዚ እሞ እዚ ኩሉ ነገር እናተገዳደረንስ ከመይ ገይረ ይሞላ ከመይ ገይረ ይወፅእ ስለዚ ፈቃድ እግዚአብሔር ንኸይትገብር ዝሕዘካ ነገራት ግን እንታይ እቴልና እግዚአብሔር መስገን ኣብ ቀዳማ ዮሐንስ እንተዳሪና ይኽልተ 15 17 እንታይ ኢሉ እቴልና እግዚአብሔር መስገን ንዓለም ወይነት ኣብ ዓለም ዘሎ እንታይ ትግበር ኢሉ ኣይትፍቶ ካብ ናይ እግዚአብሔር ሓሳብ ካብ ናይ እግዚአብሔር ፈቃድ ዘውፃና እንታይ እቴልና ንዓለም ምፍታውና ድሌታትና ክበዝሕ ከሎ ንሕና ንደልዮ ነገራት ክበዝሕ ከሎ እቲ ኣብ ዓለም ዘሎ ንዓና ንፀብራቕ ዝኾነና ነገራት ንሱ ኣብ ሂወትና ክንዕብየልና ክንሓስብ ከለና ምስ ናይ እግዚኣብሔር ፍቓድና ተፃረረ ይኸይድ ማለት እዩ ስለዚ ነቲ ኣብ ዓለም ዘለዎ ነገራት ክንገብሮ ክንክእል ኣለና ክንፀልኦ ክንክእል ኣለና ክብሪ ንጎይታ ይኹን እዚ ነገር እዚ እንዳፀላእናዮ እንተደኣ መፂና ኢና ኣብ ሂወትና ክንከውን ንኽእል እንተኢልና ዕውታት ክንከውን ንኽእል ማለት እዩ ምክንያቱ ዓለም ክትሓልፍ እያ ኢልዋ ፍትወታ ድማ ምስ እቲ ኣብ ዓለም ዘሎ ግዜያዊ እዩ ናይ ክርስቶስ ነገር ግን ዘለዓለማዊ እዩ ስለዚ ንዓለም ነቲ ኣብ ዓለም ዘሎ ነገራት እንተ ክንገብሮ ክንክእል ኣለና ከምዚ ናትና ክንሪኦ ክንክእል ኣለና ክብሪ ንየሱስ ይኹን ስለዚ እግዚኣብሔር ይመስገን ኩሉ ግዜ ሓደ ነገር ክንርዳእ ክንክእል ኣለና ሰብ ንገዛ ርእሱ ሂቡ ማለት ሕማቕ ማለት ኣይኮነን ሓቂ ሰብ ንገዛ ርእሱ ክህብ ከሎ ሰነፍ ድዩ ኣይኮነን ገለገለ ሰባት ከምኡ ኮንካ ምምልላስካ ከም ስንፍና ወይ ከዓ ከም ውድቀት ወይ ከዓ ገለ ነገር ከም ዘይትጠቅም ገይሮም እዮም ዝርእይዎ ነገር ግን እግዚኣብሔር ይመስገን ገዛ ርእስኻን እግዚኣብሔር ማሃብ ግን ሰነፍ ምዃንካ ምልክት ውድቀትካ ኣይኮነን ክብረ ንጎይታ ይኹን እግዚኣብሔር ይመስገን ስለዚ ኩሉ ግዜ ግን ኣብ ኣምላኽ ክትውከል ከለኻ ኩሉ ግዜ እቲ ዓወት ናይ መን እዩ ዝኸውን እንተኢልና ናትና እዩ ዝኸውን ፍቓድና ድሌትና ሓሳብና ንኣምላኽ ከነግዝኦ ከለና ከም ሓደ ውዱቕ ወይ ከም ሓደ ተስፋ ዘይብሉ ዘይኮንካ ነቲ ሰማያዊ ፅዋዕ እንታይ ጌርካ ያለኻ ማለት እዩ ሓሪኻ ያለኻ ማለት እዩ ክብሪ ንየሱስ ይኹን ስለዚ እግዚኣብሔር ይመስገን ኩሉ ግዜ ንፍቓድ ኣምላኽ ርእስና እንተ ክንገብር ክንክእል ኣለና ክንውፍዮ ክንክእል ኣለና እስከ ዕብራውያን 4 ልድዮ ኣንብብለይ እግዚኣብሔር ይመስገን ዕብራውያን 4:15 ዘላ ጠቕሲ ክንርአይና እግዚኣብሔር ይመስገን ዕብራና 4:15 ደጊም ብዘይ ሓጢኣት ሲ ብኩሉ ከምዚ ኸማና እተፈተነ እዩ እምበር ብድኻምና ክድንግፀልና ዘይክእል ሊቀ ካህናት የብልናን እሞ ብሰማያት ዝሓለፈ ዓብዪ ሊቀ ካህናት የሱስ ወዲ ኣምላኽ ካብ ዝህልወናስ ምእማንና ነፅንዕ ኣሜን የሱስ ጎይታ እዩ ስለዚ ደጊም ብዘይ ሓጢኣት ሲ ብኩሉ ከምዚ ኸማና እንታይ ገይሩ እዩ ክርስቶስ ተፈቲኑ ስለዚ እቲ መሓልፎ ፈተና እቲ ስሊኡ ክንብል ፍቓድና ምስሃብናዮ ምክንያቱ ንሓደ ነገር ፍቓድካ ክትህብ ከለካ ንክርስቶስ ፍቓድካ ክትህብ ከለካ ኣብ ምድሪ እንታይ ኣለካ ብዙሕ ቻለንጅ ኣለካ ማለት እዩ ነገር ግን ክርስቶስ ከምዚ ኸማና ብኩሉ እንታይ ገይሩ እዩ ተፈቲን እዩ ነቲ ንሓልፎ ዘለና ፈተና ከ እንታይ ገብሮ እዩ ማለት እዩ ይፈልጦ እዩ ማለት እዩ ክብሪ ንየሱስ ይኹን ዝድንግፅ እውን ዝኾነ ሊቀ ካህን እዩ ዘለና ክብሪ ንጎይታ ይኹም ስለዚ እግዚኣብሔር ምሳና ከም ዘሎ ጎይታ ምሳና ከም ዘሎ ዝሰገሮ ፈተና እስቲል ከዓ ንዓና የስግረና ከም ዘሎ እኖ ንሱ ዝሓለፎ ነገር ከዓ ንዑ ይፍለጦ ምኳኑ ተፈሊጥና ኢና ነቲ መንገዲ እታ ክንገብሮ ዘለና ማለት እዩ ክንቅፅሎ ዘለና ተስወይ ከ ኢኸም ኢሉ ፀል እዩ ፍቓድካ እተዳ ኮይናስ እዛ ፅዋእሲ ካባይ ትሕለፍ በቃ ከም ሰብሲ እቲ ቃንዛስ ንዕኡ እስታ ይገብሮ ነይሩ ማለት እዩ ይረአዮ ነይሩ በቃ ደቂ ሰባት ሒዞም ክቅጥቅጥዎ ከለዉ በቃ ክገርፍዎ ከለዉ በቃ ብዙሕ ጎደና ክሕልፍዎ ከሎ ብዙሕ ስቃይ ክሕልፍዎ ከለውሲ ክርስቶስ እዚ ኩሉ ነገር ኣብ ዕንቱስ በቃ ሲኢልዎ ነይሩ ስቃይ ትመከራ ኣብ መስቀል ክስቀል እዚ ኩሉ ነገር ሲ ይረኣዮ ስለዝነበረታ ኢሉ እዛ ፅዋእ ካባይ ክትሓልፍ ፍቓድካ ይኹን ኢልዎ ስለዚ ሎሚ እግዚኣብሔር መስገን ፍቓድናን ሓሳብናን ንእግዚኣብሔር ምሃብ ከም ናይ እግዚኣብሔር ሓሳብ መምልላስ ማለት ውድቀትና ወይ ከዓ ተሰዓርነትና ኣይኮነ እንታይ ዳ እቴልና ትዝዓበየ ዓወትና እዩ ማለት እዩ የሱስ ጎይታ እዩ ስለዚ እግዚኣብሔር ይመስገን ኩሉ ግዜ ነቲ ዘለና ዓላማ እንተ ክንገብሮ ክንክእል ኣለና እንተኢልና ኣፅኒዕና ክንሕዞ ክንክእል ኣለና ክብሪ ንየሱስ ይኹን ስለዚ እግዚኣብሔር ይመስገን ኩሉ ግዜ ማለት እዩ ፍቓድካ ትህቦ ነገራት ኣሎ ሓቂ ኣእምሮካ ትህቦ ነገራት ኣሎ ልብካ ትህቦ ነገራት ኣሎ ሓሳብካ ትህቦ ነገራት ኣሎ ሰብ ንምርጩ እዩ ዝነብር ማለት እዩ ኣንሕና ከዓ መሪፅናየ ዘለና ከዓ መን እዩ ክርስቶስ እዩ ማለት እዩ
ስለዚህ ነቲ መሪጽ ናይ ዘለና ክርስቶስ ከነብርክ ሰዓት ተጸዋዕናኻ ከነብርካ ከንከላለና ማለት እዩ። ክብርን ጎይታ ይሁን። እስኪ እግዚአብሔር መስገን ደጊ መካተን እግዚአብሔር ይባረክ። ምክንያቱ አብቲ ዲስካስት ገብሮ አብቲ ቃል አምላክ አንጽኻ ተዛራረቦ ነገር ብዙሕ ነገር ንዓና ተኸገብረና ይኽእል እዩ ክጠቕመና ይኽእል እዩ። እግዚአብሔር መስገን ክብርን ጎይታ ይሁን። ስለዚ እግዚአብሔር መስገን ፊልጵ 2:13 ሊዲስ ክትርኢ ክታ ጥቕስ እግዚአብሔር መስገን ፊልጵ 2:13 ኣንቢብክ እግዚአብሔር መስገን ብዛዕባ ፈቓድ ዝብል ነገራት ገለ ነገር ክትገልፅልና ይኽእል። اوكي فيليبي 2:13 دقيم اتم فقراتي اتم انت تبق فقادو ايلو اباهاتكم دليتن قبرن زقبرس املاخ ايمو كيلوخو قداء تزبزح انبر كيلوخو طراي زيكونا كم تخلو ساعة تأززكم فرهات رعد بفرهاتن رعدن نحاد حج نمدحانكم فتسمو امين عبزي اتقصو 5 اخوة مارسي ደግም አትም ፍቅራቴ እትም እንት ጽቡቅ ፍቃዱ ኢሉ አባሃትኩም ድሌትን ግብርን ዝገብርሲ አምላኽ እዩ ኢሉ። አሜን። ጽቡቅ ፍቃድ ከም ዘለዎ ግዚ አምላኽ ሰአባናስ ጽቡቅ ፍቃድ ከም ዘለዎ ይነግረናሎ ማለት እዩ። አባሃትኩም ድሌትን ግብርን ዝገብርሲ አምላኽ እዩ። ድሌትን ግብርን ወላ ንዝኾነ ነገር ንኸዝገብርሲ አምላኽ ይምበር ንሕናውን ሳይኮና ነቲ ጽቡቅ ፍቃዱ ክንገብሮ ኢሉሲ ድሌትን ግብርን ዝገብርስ አምላኽ እዩ እሞ ኢሉዎ። ስለዚ ነቲ ጽቡቕ ፍቓዱ ነቲ ምእንቲ ጽቡቕ ፍቓዱ ኢሉ ኣባሃትኩም ድሌትን ግብርን ዝገብር ኣምላኽ እዩ እሞ ኢሉ ብፍርሃትን ረዓድን ንሓድሕድኩም ንምድሓንኩም ፈጽሙ ኢልዎ። ንምድሓና ንምፍፃን ዘኽእለና ግብሪ ነቲ ግብርቲ ንክንገብሮሲ እግዚኣብሔር ሲ ጸጋ ሲቡና እዩ። እቲ ጸጋ ከዓ በዓሉ ክርስቶስ ማለት እዩ። اوكي بفرحاتن رعدن نحد حدكم نمدحنكم فتصموا لازم نتي فقاد املاح كن فتصموا هولناس بفرحاتن برعدن نمدحنكم فتصموا زلزلو اتي اتفرحاتن اترعدن ولاتي نمغبار زخل نغرسي اغزابير اوريدي ابانا اقميتو ولو امين غيتاي باركم غيتاي باركك اغزابير مسكن سلازي اي كلني الكاسي زغد فور غودناس ايكونن مالتي نخت غبرسي غيتاس انت غيري مالتي ጽቡቅ ዝኾነ ድሌት ጽቡቅ ዝኾነ ፍቓድ ኣባናስ ተገይሩ ኣቐልሚጡ ናይ እግዚኣብሔር ፍቓድ ኣብ ልዕሊና ሰናይ እዩ። እግዚኣብሔር ይመስገን። ስለዚ ንሕና ከዓ ፍቓድና ክንህቦ ከለና ኩሉ ግዜ ምድሓና ንፈፀምና ክንከይድ ብቕዓት ንረክብ ማለት እዩ። ጎይታ ይባረኽ። ስለዚ እግዚኣብሔር ይመስገን። ንኣምላኽ ክብሪ ይኹኖ። እስከ ሰጊ ከዓ እግዚኣብሔር ይመስገን። ሮሜ 12:2 ከተንብብልና ይኸሞኒ እግዚኣብሔር ይመስገን። ናብታ ሓሳብ ከዓ ክተኣትዉ ኢኹ ማለት እዩ። ኣንቢብ ክትሓሳብ ክትገልፅልና ይኸ አሜን። ቆመን አስተውጣ ከልተ እተ ሰናይ ባዘ ብድን ምሉ ፍቃድ አምላክ አንተ መሃል ምንት ክትብር ምሩስ በምህዳስ ሐሳብ ኩን ተለውጥ እንበር እዛ ዓለም ዚያስ አይትርስ። አሜን። ነቲ ሰናይ ባዘ ብድን ምሉ ፍቃድ አምላክ ምንት ክትብር ምሩ ደናሉ። አሜን። በምህዳስ ሐሳብ ናስጠቅና ንለውጥ ክንከላለና ማለት እዩ። ምክንያቱ በምህዳስ ሐሳብ ናንተ ዘይ ተለውጥና ትፍቃድ አምላክ ሰናይ ፍቃድ አምላክ አይናይ መሆኑ እግዚአብሔር ሐሳብ ክንረዳ ሳይንከኒና ማለት ነው። እግዚአብሔር እንደ ያለው አንተዩ ሐሳብ ስክፈንቶ ሳይንከኒና ማለት ነው። በመህደስ ሐሳብ የተለወጥና እንደለና ቁድ ግዜ ስነዛ ዓለም ዚያን ተመስላለና ግን አብ ዓለም ቆ ዝርከብ ቁል ሐደ ነገር የለም ማለት ነው። ስለዚህ እቲ ምልዋ እቲ መህደስ ባህታ ሐሳብ ምስሐደስ ከዲ ኮለ ለነ ማለት መህደስ ልልኝ ለነ ማለት መህደስ ልልኝ ለነ ማለት ክንለወጥ ይልልኝ ማለት ነው። مش كريستيان كينكاسي حسب ودي تمحدثكاس ودي كاستطو تبلو يكون بزاف قالا واش تخلي خلي كزمرت خليها كزمرت خليها بزاف تغلغل وانت خليها غير بمحدث حسب كان حبي تلوط كان نجزير تفطر لها ما بيجي لازم نجزير كفطر تخلى من حكي بمحدث حسب كنا وقت قال لنا بقى ياكل التلويط يصبح النظر سي لا ما بيجي انت توصي بمحدث حسب الوقت يقطع ሆናሉ ኢየሱስ ክርስቶስ። ስለዚህ አብይ ሁን ንእሽተይ ሁን መምህር ሁን ወንጌላዊ ሁን ኤቭሪቲንግ በቃ ሁሉ አገልጋለሲ ሁሉ ግዜ አጽጽብሐስተይ ከሆናሎ መዳሰይለ በቃ አእምሮ ኡስተይ ከሆናሎ ከሐደሳሎ ሕጂ ንሁላትናሲ አጽጽብሐሲ አእምሮና ታይ ከሆን ከእላሎ በመህዳስ ሐሳብና ህልወጥ ከንከላለና ትማል ዘይ ተለወጥ ካይሎ ማንት ክትልወጦ ዝካል ነገር ማለት እዩ። ትማል ዘይ ካል ካይሎ ማንት ክትክእሎ ዝካል ነገር ማለት እዩ። ስለዚህ ትማል ከምዚ እኔሮሞ ሎ ማንት ከምዚ ማለት አይኮነን ማለት እዩ። ስለዚህ አጽጽብሐ በመህዳስ ሐሳብና ከንልወጥ
ይግባአና ስለዚ ምህዳስ ሐሳብካ ንዝኾነ ይሁን ክርስቲያን ማለት ነው አብጽጽባህ አምሮ እንታይ ከሆነናሎ በምህዳስ ሐሳቡ ክልወጥ ከላሎ ማለት ነው ስለዚ እዚ ሐደ መስራህ አብህወትና ክንኸን ህደሱን አምሮና ንክልወጥ ከአታ የለናይ ማለት ነው ፈቃድና የለናይ ማለት ነው እግዚአብሔር ፈቃድና ይገድሰይ ስለዚ አብጽጽባህ ፈቃድና ይብና በምህዳስ ሐሳብና ክልወጥ ይግባአና ማለት ነው ኩል ጊዜ አብት መንፈሳው ነገር ተዳመጽና ማለት ነው حسابنا انت زي تحدثوا ابتصب حسابنا حدث لنا انت زي حاسبنا امرنا خلوت لنا انت زي حاسبنا عبيتنا درت يزهاو هاون لعلت خنقبر عين خلنينا كنقتل عين خلنينا مالتي كبرن غويتا يكون سلس اغزابير مسكن كنحدث كنقدس اغزابير مسكن ابتصب امرنا حدث مال زنبرنا يلو مخينو دغمو اغزابير كرد عنا كل غزي مس اغزابير كنملالس يغبا عنا اي مالتي كبرن يسوس يكون اسك ليدو حفتي رومي 10 تغلط حاده زلا طقسي امبلي اغزابير مسكن እሺ እንባርሲ አህዋታይን ስጋኹም ህያውን ቅዱስን አምላክ ባህዘብልን ዘብልን መስዋዕት ጌርኩም ከተቀርቡ በመሕረት አምላክ እምዕደኩም አለኹ እዚ ማለት እትናይ አእምሮ መንፈሳዊ አገልግሎትኩም እዩ አሜን እግዚአብሔር ይመስገን ንስጋኹም ህያውን ቅዱስን አምላክ ባህዘብልን መስዋዕት ጌርኩም ከተቀርቡ ስለዚ ስጋስ ክብርት ነገርያ ማለት ያብ ቅድመ አምላክ ክብርት ነገርያ ህያው ቅዱስ ናምላክ ባህዘብልን ስለዚ ባህዘብሎ ነገር አለ ማለት ይው አብስጋሃት ሰርሖ ነገር ንእግዚአብሔር ስለዚ እንታይሉ ንስጋኹም ህያውን ቅዱስን ናምላክ ባህዘብልን መስዋዕት ጌርኩም ከተቀርቡ አምላክ መስከን ንስጋኻስ መስዋዕት ከተቀርበሉ ንእግዚአብሔር ማለት እዚ ማለት እትናይ እምሮ መንፈሳዊ አገልግሎትኩም እዩ ይሉ አብ እምሮና ብዙ ሐሳባት አለው ፍልጠት አለ ብዙሕ ነገር አለ ማለት ነው ስለዚ ቲ ነአምሮ መንፈሳዊ አገልግሎትኩም ክብለ ኸሎስ እቲ ነአምሮ መንፈሳዊ አገልግሎትና እቲ ፍልጠት ንወስዶ ንሕና ወይ እቲ ፍልጠት ሒዝናዮ ዘለና ተሓሳባት ሒዝናዮ ዘለና ከም ፍቓድ ኣምላኽ ንእግዚኣብሔር ባህ ከም ዘብል ንእግዚኣብሔር ህያው ቅዱስን ኮይኑ ከም ዘኽእለካ ነቲ መስዋዕትሲ ነቲ ስጋኻስ ማለት ኣእምሮና ዝሓሰቦ ኢና ስጋና ንገብሮ ማለት እዩ ኩሉ ግዜ ኣብ ተፈጥሮስ እንታ ኣብ እምሮ ዘሎ እዩ ሪያክት ዝኸውን ብደጋዊ ዝረአ ማለት እዩ ኣብ እምሮና እንታይ እዩ ዘሎ መጀመርታ ኣእምሮና እንታይ ዓይነት ፍልጠት ሒዙሎ እንታይ ዓይነት ሓሳብ ሒዙሎ ስለዚ በቲ ኣእምሮካ ዝሓዞ ንስጋኻስ ህያውን ቅዱስን ኣምላኽ ባህ ዘብልን ክትገብሮ ተኮንካስ ኣእምሮካስ መጀመርታ እንታይ ሒዙሎ እግዚኣብሔር ማሲ ትፍልጠት ሲስ ንእግዚኣብሔር ዘኽብሮ ፍልጠት ድዩ እቲ ሓሳብ ዘሎስ ናይ እግዚኣብሔር ሓሳብ ድዩ ፍቓድ እግዚኣብሔር ድዩ ኢልዎ ማለት እዩ እዚ ማለት እቲ ናይ ኣእምሮ መንፈሳዊ ኣገልግሎትኩም እዩ ኢልዎ ለዚስ እዚ ንስጋኻ ህያውን ቅዱስን ኣምላኽ ባህ ዘብልን መስዋዕቲ ጌርካ ምቕራብሲ ናይ ኣእምሮ መንፈሳዊ ኣገልግሎት እዩ ማለት እዩ ኣእምሮካ ዘገልግሎ ኣገልግሎት እዩ ማለት እዩ ጎይታ ይባረኩም ከዚ ኣሜን እግዚኣብሔር ይመስገን ስለዚ ኩሉ ግዜ ስጋስ ናይ መን ማለት እዩ ናይ እግዚኣብሔር ማለት እዩ እግዚኣብሔር ይመስገን ንስጋኻ ክትቅድሶ ህያው መስዋዕት ጌርካ ከተቅርቦ ይግባኣካ እዩ ማለት ሕጂ ንእግዚኣብሔር ብስጋና ክነኽብሮ ይግባኣና እዩ ማለት እዩ ከምዚ ሓደሓደ ግዜ ሓንሳብ ድሒነ እየ ድሒነ እየ ዘይኮነሲ ኩሉ ግዜ ምድሓንካ እንታ ክትገብር ኣለካ ክትፍፅም ክትክእል ኣለካ ከምቲ እግዚኣብሔር ቅዱስ ዝኾነ ንሕና ከዓ እናተቐደስና ክንከይድ ከምቲ ጎይታ ብብዙሕ ነገር ዝተለወጠ ንሕና ከዓ እናተለወጥና ክንከይድ ማለት እዩ እግዚኣብሔር ይመስገን ስለዚ ስጋና ውን እግዚኣብሔር እንታይ ገብሮ እዩ ማለት እዩ የኽብሮ እዩ ማለት እዩ እግዚኣብሔር ይመስገን ስለዚ ብኩሉ እንትናና ንኣምላኽ ዝተቐደስና ሰባት ክንከውን ጎይታ ይደልየና ብስጋና ክኸብር ይደሊ ማሕደር ስለዝኾና ማሕደር ናይ መንፈስ ቅዱስ ስለዝኾና ማለት እዩ ስለዚ ንእግዚኣብሔር ኣምላኽካ ብሙሉእ ልብኻ ብሙሉእ ሓሳብካ ብሙሉእ ነፍስኻ ክብል ከሎ ኩሉ እንትናኻ ንኣምላኽ ዝበቅዕ ክኸውን ማለት እዩ እግዚኣብሔር ይመስገን ስለዚ ኩሉ ግዜ ስጋ ቤት መቅደስ ምዃኑ ተክንገብሮ ኣለና ከነስተውዕሎ ክንክእል ኣለና ብስጋና ንኣምላኽ ከነኽብሮ ይግባኣና እዩ ብቓላት ኣፍና ንኣምላኽ ከነኽብሮ ይግባኣና እዩ ብኩሉ እንገብሮ ኣክቲቪቲ ናይ ሂወትና ንኣምላኽ ከነኽብሮ ይግባኣና እዩ ማለት እዩ እግዚኣብሔር ይመስገን ስለዚ በዚ ነገር እዚ ሂወትና እንዳተለወጠት ክትከይድ ናይ እግዚኣብሔር ሓሳብ እዩ ማለት እዩ ክብሮ ንየሱስ ይኹን ስለዚ እግዚኣብሔር ይመስገን በዚ መንፈስ እዚ እናዓበና ክንከይድ ጎይታ ይደልየና ማለት እዩ ናይ መወዳእታ ጥቕስና ገላትያ 5:22 ዘላ ጥቕሲ ክንሪኣ ኢና እግዚኣብሔር ይመስገን 5:22-25 ዘሎ ጥቕሲ ሞርኣያ ሰውጌ ገላትያ 5:22 እቲ ፍረ መንፈስ ግና ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ለውሃት፣ ሕያውነት፣ እምነት፣ ህድኣት ይኣኽለ ንምባል እዩ ነዚ ከምዚ እዩ ዘመሰለ ዝፀረሩ ሕጊ የልቦም እቶም ናይ ክርስቶስ ዝበሉ ከዓ ነቲ ስግኦም ምስ ናይ ፍትወት እንትንይቱን ሰቂሉሉ እዮም ሂወት ብመንፈስ እንተኣለያትነስ ብመንፈስ ከዓ ንመላለስ ነንሕደትና ብምትሕርባቐን ብምቅናእንሲ
ወዳሴ ከንቱ አይደለም ለማለት ክብር አላህ ይሁን አሜን ስለዚህ አብዛ አንተ ይርዳኒ ለቲ ለተፈረ መንፈስ ዝሆን ለተጥቆ ነገር ዝጣራው ህግስ የለም ይደረስ ክብር አላህ አሜን መንፈስ ቅዱስ ህይወቴ ላይ መንፈስ ፍረታት ከመስፈር ይገብረን ማለት መንፈስ ቅዱስ ይልውጥ ስለዚህ አንድ አመት ከምዚ ተቃያሚት እንደህር ነራነ በጣም ምህረተኛ ይስኹ አሜን ሀጎስ ዘነበረን ተኮይና በቃ ሀጎስ ላይ ክርስቶስ ጋር ውስጥ ይኩል ግዜ ሙሉ ብዙ ሀለ ብዙ ነገር ዘንዘል ብቻ ነገር አለ ማለት ስለዚህ ክብሩን አምላክ ይሁን አሜን መንፈስ ቅዱስ ህይወቴ እንደንግሰው እዚህ ነገር እዚህ ክብሩን ይኸል ባህሪ ሙሉ ብሎ ልወጥ ይኸል ተነገረም ሳይሆን እንደሆነ እዚህ አሜን ወይታ ይባርክ ስለዚህ እግዚአብሔር ይመስገን ነፍረ መንፈስ ዝጻረሩ ህጊ የለን ማለት ነው ነፍረ ዝጻረሩ ህጊ የለን ኢየሱስ ጉይታይ ንቀንዕና ዝጻረሩ ህጊ የለን ስለዚህ እግዚአብሔር ይመስገን ሁሉ ጊዜ ትፍረ መንፈስ አባና ዘዓባ አባና ዘውለድ ነገር ንዑ ክጻረር ዝኽእል ህጊ የለን ምክንያቱም ህግ ኮነ መንዲ ንመፍረስ ተህጊ ይምሽ ሰስወይ ንስኻ ብፍረ መንፈስ ተመልእካ ክትከይድ ከለኻ ግን ህግ ታይኾና ባኻ ይጸነ አይፈርስን እግዚአብሔር ይመስገን ስለዚህ መንፈስ ኻፍረ መንፈስ ዘለካ ሰብ ኮይንካ ነትና እግዚአብሔር ነገር ነትና እግዚአብሔር አጀንዳ ነትና እግዚአብሔር ሐሳብ ነትና እግዚአብሔር ባሪ ተስተናግድ ሰብ ተኸውን ማለት እዩ ስለዚህ እዚ ነገር ተስተናግድ ዝኽእል ማን ይተልና አእምሩኡ በመህዳስ አእምሩታይ ዝኾነ ሰብ ተለወጠ ሰብ ማለት እዩ በመህዳስ ሐሳቡ ዝተለወጠ ሰብ አፍረ መንፈስ ክነብር ምንም ነገር አይጨንቆኒ ማለት እዩ ስለዚህ መህዳስ ከአማዓሲልና አለና አብጸጽባህ ማለት እዩ ክብሩን ጎይታ ይሁን አብጸጽባህ እንተ ከንከውን ክንከላለና ከንሐደስ ክንከላለና ማለት ስለዚህ ኢየሱስ ጎይታ ይኻብ ትምርት እዚ እንታ ኢናን ማርተ ዳይልና አብዚ ትምርት እዚ ኢየሱስ ክርስቶስ ንገዛ ርእሱ ፈቃድ አቦኡ ጌሩ ታይ ጌሩ አኽቢሩ ወሐሊፉ ማለት አንሕና ኸኣ ተምሃራይ ንመን እዩ ዝመስል ትዳኢልና ንመምህሩ እዩ ዝመስል ስለዚ ኣንሕና ኸኣ ተምሃሮ ናይ ክርስቶስ ክሳዕ ዝኾና ደቂ መዝሙር ናይ የሱስ ስለ ዝኾና ማለት እዩ ኣሕዋት ክርስቶስ ክሳዕ ዝኾና ክርስቶስ ዝመሰሎ ነገር ክንመስል ኢና ተፀዊዕና ክርስትና ዘረባ ኣይኮነን ክርስትና መዝሙር ጥራ ኣይኮነን ክርስትና ኩሉ ግዜ ቃል ኣምላኽ ስብከት ጥራ ኣይኮነን ክርስትና እንታይ እዩተልና ለውጢ እዩ ማለት እዩ ስለዚ ሓደ ወዲ መዝሙር ነቲ ዝኽተሎ ክመስል ብግዲ እዩ ማለት እዩ ክብሪ ንጎይታ ይኹን ስለዚ ደቂ መዛሙርቲ ምዃንኩምስ ዓለም በዚ ከተለለየኩም እያ ክትብል ከለኩ ሓደ መለለይ ፍቕርኻ እዩ ማለት እዩ ብፍቕሪ እናተለወጥካ ክትከይድ ከለኻ እግዚአብሔር ይመስገን ብሰላም እናተለወጥካ ክትከይድ ከለኻ ካብ ኩሉ ክፉእ ክትርሕቕ ከለኻ ካብ ምዕግርጋር ክትወፅእ ከለኻ ካብ ኩሉ ድንቁርና ካብ ኩሉ ንኣምላኽ ዘየኽብር ባህርያት ክትወፅእ ከለኻ ንስኻ ንኣምላኽ እንታይ ትገብሮ ኣለኻ ማለት እዩ ተኽብሮ ኣለኻ ከምዚ ክትብለና ፅንሐት ትማሊ ህኮተኛ ነራ ክትከውን ትኽእል ሎሚ ግን ብክርስቶስ የሱስ ኮይኑላ ሰላማዊት ሰብ ትኸውን ትማሊ ፅልኢ ዝገዛእካ ሰብ ነርካ ትኸውን ሎሚ ግን ፍቕሪ ዝገዛእካ ሰብ ትኸውን ትማሊ ተቀያማይ ዝነበርካ ሎሚ ግን መሓሪ ትኸውን ኢየሱስ ጎይታ እዩ ስለዚ እንታይ ትኸውና ኣለኻ ማለት እዩ ባህረ ኣምላኽ እንዳተላበስካዮ ትኸይዳ ኣለኻ ማለት እዩ ስለዚ ኣብ ሂወትና እንላበሶ ባህር እንተዘየለ ኮይኑ ርእስና ክንፍትሽ ይግባኣና እዩ ትማሊ ዝነበርካዮ ሎሚ ሒዝካዮ ትቐፅል ፅባሕ ሒዝካዮ ትቐፅል ገለ እንትሕር ዳኣ ኮይኑ እዚ ነገር እዚ ንርእስኻ እንታይ የድልየካ እዩ ማለት እዩ ምፍታሽ የድልየና እዩ ኣብ ገላቲ ሓምሻይ ምዕራፍ ተመሊስና ማለት እዩ እቲ ግብሪ ስጋን ግብሪ መንፈስን ኢልዎ ዘሎ ክንሪኦ ይግባኣና እዩ ማለት እዩ ስለዚ ንሰብ ወይ ዝጋጋ ኣይትብሎን ኢኻ ንምንታይ ግን ካብ ጌጉኡ ዘይምለስ ትማሊ ዝነበሮ ሎም ብክርስቶስ የሱስ ኮይኑ እንተደ ዝቕፅሎ ኮይኑ ወዲ መዝሙር ንምዃን እንታይ ከውኒ ማለት እዩ ኣይክእልን እዩ ማለት እዩ ስለዚ እግዚኣብሔር ይመስገን ክርስቶስ ምሳና እዩ ዘሎ እቲ መንፈስ ምሳና እዩ ዘሎ እቲ ክልውጥ ዝኽእል መንፈስ ምሳና እዩ ዘሎ ንኩሉ እንኽእለሉ ከዓ ናይ እግዚኣብሔር ፀጋ ኣብ ሂወትና እዩ ተገሊፁ ዘሎ ስለዚ ሎሚ ኣንሕና ክንልወጥ ጥራይና ፈቃደኛታት ክንከውን ዘለና ክርስትና ለውጥ ስለ ዝኾነ ንክርስቶስ ክስዕብ ዝደሊ ሰብ ኩሉ ግዜ እንታይ ክኸውን ክኽእል ኣለዎ ክልወጥ ክኽእል ኣለዎ ክልወጥ የ ኢለ ክሓስብ ክኽእል ኣለኒ ዘይተለወጠ ባህርያተይ ጎይታ እዚ ነገር እዚ ኣነ ኣይደልዩን ይኽብሎ ክኽእል ኣለኒ ብዙሕ ነገር ኣሎ ክንኮኖ ዘለና ዘይኮንናዮ ኩሉ ግን ክንፀልኦ ይግባኣና እዩ ወላ ክትገብሮ ከለኻስ ክትፀልኦ ክትክእል ኣለካ ጎይታ እዚ ገብሮ ዘለኹስ እፀልኦ ኣሎ ክንብሎ ይግባኣና እዩ ማለት እዩ ስለዚ የሱስ ካባና ፈቓድ ይደሊ እዩ ማለት እዩ ሎሚ እግዚአብሔር ይመስገን በምሕረት ኣምላኽ ይሓተኩም ልብኹም ንም ንኣምላኽ ክትብዎ ፍቓድኩም ንኣምላኽ ክትብዎ ሓሳብኩም ንኣምላኽ ክትብዎ ፍቓደኛታት ክትኮኑ ክትልወጡ ማለት እዩ ብዙሕ መከራ ኣድኪምና ክኸውን ይኽእል እዩ ብዙሕ ነገር ኣድኪምና ክኸውን ይኽእል እዩ ብዙሕ ነገር ከቢቡና እምነትና ዝደርበና ሰባት ክንከውን ንኽእል ኢና ብብዙሕ ነገር ዝተሰዓርና ክንከውን ንኽእል ኢና ሎሚ ግን የሱስ ክርስቶስ ህያው እዩ ስለዚ እቲ ትማል ዝነበረ የሱስ ሎም ማዓንቲ ከዓ ህያው እዩ እቲ ትማል ዝለወጠና የሱስ ሎም ማዓንቲ ከዓ ህያው እዩ እቲ ትማል ዘሳገረና የሱስ ሎም ማዓንቲ ከዓ ህያው እዩ
ስለዚህ ነፍስ ወከፍና እግዚአብሔር መስከን በዛ አጋጣሚ ዝማለትዩ በዛ ማል ተስፋ ኦሪጽኩም ዘለኹም ዘይ ተለወጥኩ በቃ ኩል ጊዜ ህይወቴ ከመ ኾይኑ ኩል ጊዜ ለውጥ ዘይብለይ ሰብኮይነ እና በልካ ተስፋ አይቆረጽኒ ኩል ጊዜ ተስፋምና አባ አምላክ ክንገብር ክንከላ አለና ኩል ዝኽእል አምላክ መሳና ይዘሎ አንሕና ፈቃድና ተዳህብና ይጎይታ ይኸልዩ ስለማምድና ይባህርሎ ስለማምድና ያካይዳሎ ዘይ ተቆረጻ አካይዳልና ጎይታ ግን ይኸልዩ ስለዚህ ኢየሱስ ነብኡ ብምልአት አኽቢሮ ታይገሪው ሐሊፊ እግዚአብሔር ይመስገን ሎም ኸአንሕና አቦና ኸነኽብሪና ተጸውዒና ዘለና ጎይታ ይባርኽኩም ስለዚህ እግዚአብሔር መስገን በዚ መንፈስ ዝኽትብርቱዑ በዚ መንፈስ ዝኽትሕይሉ አብ አምላኽ ተስፋ ኸትገብሩ ተስፋ አይቆረጽኒ ክርስቲያን ተስፋ አይቆርጽኒ እግዚአብሔር መስገን ተስፋ አይቆረጽኒ ተስፋ ምቁራጽ ካብ ሰይጣን ሎሚ ኻብ ዘለና የነተስእ ካብ ውድቀት ንተስእ በቃ ካብ ሓጢያት ንተስእ በቃ ንእግዚአብሔር በድለ የንበሎ በቃ ተጋጌ የንበሎ እግዚአብሔር መስገን ክብሩ ንጎይታ ይኹን እዚ ነገር ዝተዳእ ኮይና ህይወትና ኩሉ እንዳተለወጠ እንዳተዓረየ ክኸይድ እዩ ክብሩ ንየሱስ ይኹን እስከ እግዚአብሔር መስገን ንእሽተይ ክንፅልና ክብርና ኣምላኽ ይኹን ኣምላኽ ሓይልና ክኸውን እግዚአብሔር ይመስገን ኣምላኽ ኩሉ ዝኽእል ኣምላኽ ምሳና እዩ ዘሎ እግዚአብሔር ይመስገን እቲ ኩሉ ዝኽእል ኣምላኽ ምሳና እዩ ዘሎ እግዚአብሔር ይባረኽ እቲ ዘይልወጥ ኣምላኽ ምሳና እዩ ዘሎ እቲ ዘይቀየረና ኣምላኽ ምሳና እዩ ዘሎ እግዚአብሔር ይባረኽ ኣብ ዘመናት ኩሉ ሰባት ክቕየሩና ይኽእሉ እዮም ኣብ ዘመናት ኩሉ ኩነታት ክቕየረና ይኽእል እዩ ነገራት ክቕየሩና ይኽእሉ እዮም ተስፋ ዝገበርናሎም ነገራት ክጠልሙና ይኽእሉ እዮም ጎይታ ግን ኩሉ ግዜ ምሳና እዩ ጎይታ ግን ኩሉ ግዜ ምሳና እዩ ሎሚ ብሽም የሱስ ብእምነት ክንፅሊና እግዚኣብሔር ይመስገን ሎሚ ብብዙሕ ድኻም ወሪድኩም ዘለኹም ኣሕዋት እግዚኣብሔር ይመስገን ሎሚ ብእምነት ምሳኹም ክንፅሊ ኢና ሎሚ ሓይሊ ክኾነልኩም በቃ ብሽም የሱስ ኣምላኽ ትንሳኤ ክገብረልኩም እዚ መዓልቲ እዚ ብሽም የሱስ በቃ ትንሳኤ ክኾነልኩም ትበራበሩሉ ግዜ ክኸውን በቃ ንበራበረሉ ግዜ ክኸውን ኣሕዋተይ ኣታ ደቂስካ ዘለኻ ካብ ሞታን ተንስእሞ ተበራበር ተባሂሉ ተፃሒፉኣሎ ኣንታ ደቂስካ ዘለኻ በቃ ክርስቶስ ከብርሃልካ እዩ ተባሂሉኣሎ ክርስቶስ ብርሃን እዩ በቃ የሱስ ጎይታ እዩ ሎሚ ክርስቶስ ብርሃንና እዩ ሎሚ ክርስቶስ ሓይልና እዩ ሎሚ ብሽም የሱስ ነእውጅ ኣለና ሎሚ ብሽም የሱስ በቃ እግዚኣብሄር ወይ ኣብ ድኻም ዘለዉ ሎሚ ክብርትዑ ንፅሊ ኣሎና ተስፋ ዝቆረፅ ኣሕዋትና ሎሚ ተስፋኦም ክሕደስ ንፅሊ ኣሎና ፀላኢ እናኸሰሰ በቃ ንስኻ ከምዚ ኢኻ ከምዚ ጌርካ ኢኻ ከምዚ ኢኻ ጌርካ እናበለ በቃ ትንሳኤ ኸሊእዎም ዘሎ መንፈስ ሎም መዓንቲ ንቐፅዖ ኣለና በጌታ በኢየሱስም ኩሉ ናይ ተስፋ ምቑራፅ እግዚኣብሔር ካብ ሕይወትና ንሰርጎ ኣለና ካብ ኣሕዋትና ንሰጎ ኣለና ተስፋ ምቑራፅ ዘበለ ብሽም የሱስ ንሰጎ ኣለና ኣይትኽእልን ኢኻ ዝብል ኣይትልወጥን ኢኻ ዝብል ንስኻ ኣይትቕየርን ኢኻ ዝብል ንስኻ ደኣ ከምዚ እንዲኻ ንስኽ ደኣ ከምዚ እንዲኺ ንስኽ ደኣ እንታይ ተስፋ ኣለኪ ንስኻ ደኣ ከምዚ እንዲኻ ኦይ ዝብል መንፈስ ሎም መዓንቲ ብሽም የሱስ ንኣልዩ ኣለና ብጎይታ ብኢየሱስ ክርስቶስም እግዚኣብሔር ተሰማሚዕና ንኣልዮ ኣለና ብጎይታ ብኢየሱስም እቲ ኸሳስ ሕዋትና ተገርበየ ተባሂሉ ተፃሒፉ ኣሎ ኩሉ ዝኸስስ ዘበለ ሎም ብሽም የሱስ ነውድቆ ኣለና ተሳዒር እዩ ሓንሳእ እናሓዋሩን እቲ ዝኸስስ ዘበለ ሓንሳእ እናሓዋሩን ተሳዒር እዩ ብሽም የሱስ ሎም መዓንቲ ትንሳኤ ይኹነልኩም ሎም መዓንቲ ሓይሊ ይኹነልኩም ሎም መዓንቲ ጉልበት ይኹነልኩም ሎሚ በኢየሱስ ክርስቶስም ብፀሎት በቃ ምትሳእ ይኹነልኩም ብሓይሊ ምትሳእ ይኹነልኩም ብቓል ምትሳእ ይኹነልኩም በእምነት ምትሳእ ይኹነልኩም ብሽም የሱስ ክርስቶስም እዚ መዓልቲ ዝነዓኹም ናይ ለውጢ መዓልቲ ይኹን እዚ መዓልቲ ዝነዓኻትኩም ናይ ለውጢ መዓልቲ ይኹን ከምቲ ሰብ ዝብለኩም ከምቲ ኩነታት ዝብለኩም ከምቲ ነገራት ዝዛረበኩም ከምኡ ይኮንኩምን የሱስ ጎይታ እዩ ንስኻትኩም ከምቲ ኣቦ ዝብለኩም ኢኹም ከምቲ ወዲ ዝብለኩም ኢኹም የሱስ ጎይታ እዩ ብክርስቶስ የሱስ ኣባኻትኩም ፅቡቕ ዝኾነ ፈቓድ እዩ ዘሎ ኣምላኽ ሰናይ ሓሳብ እዩ ዘለዎ ፅቡቕ ዝኾነ ኣጀንዳ እዩ ዘለዎ ኣብ ልዕሊኸ ፅቡቕ ኣጀንዳ ኣለዎ ኻ ፅቡቕ ኣጀንዳ ኣለዎ ፅቡቕ ዝኾነ ፍቓድ ኣለዎ እግዚኣብሔር ይመስገን ምክንያቱ ቃል እግዚኣብሔር ክዛረብ ከሎ ኣነ ዝሓስበልኩም ዘለኹ ሓሳብ ይፈልጦ ኢሉ መፈፀምታን ተስፋን ክገብረሉስ ሓሳብ ድሓን እምበር ናይ ክፉ ኣይኮነን ስለዚ ናይ እግዚኣብሔር ሓሳብ ሰና እዩ ብየንተሓልፍ ብየንተሓልፍ ብዘየገድስ እግዚኣብሔር ግን ኣብ ልዕለይኻ ሰና እዩ እግዚኣብሔር ግን ኣብ ልዕለይ ክሰና እዩ ሎሚ ብሽም የሱስ ክርስቶስም ከም ደቀ መዝሙር እግዚኣብሔር ይባርኽ ሃሌሉያ ሓይልኹም ክሕደስ ንፅሊ ኣሎና ተስፋኹም ክሕደስ ንፅሊ ኣሎ ንብርታዕ ክኾነልኩም ንፅሊ ኣሎና ብጎይታ ብኢየሱስ ክርስቶስም ኩሉ ናይ ፀለማት ከበባ ካብ ዙርያኹም ንኣልዩ ኣሎና ኩሉ ዝኸበበኩም ዘበለ ድምፅታቱ ዘብዝሐ ዘበለ ሎም መዓንቲ ብሽም
ኢና ኢየሱስ ንዓጽወለና ኩሉ ዝስማ ድምጺ ናባ ኣዛንኩም ዝመጽእ ክስታት ሎማ ኣንቲ ብሽም ኢየሱስ ነውድቆለና ኩሉ ፍለጻታት በቃ ተስፋ ምቁራጽ ምሕላል ብጎይታ ብኢየሱስ ክርስቶስን ካብ ነፍስ ወከፍኩም ዝተላዓለ ይኹን በዚ መዓልቲ ዝይላዓል ንብል ኣለና ኣብዝሃለኹም ሃለኹም ብሽም ኢየሱስ ይላዓል ሕማም ዘበለ ይላዓል ኩሉ ድኻም ይላዓል ብጎይታ ብኢየሱስ ክርስቶስም ሎማ ኣንቲ ንእውጅ ኣለና ሎማ ኣንቲ ፈውሲ ይኹን በኢየሱስ ክርስቶስም ሎማ ኣንቲ መንፈሳዊ ፈውሲ ይኹን መንፈሳዊ ኃይል ይኹን ሎማ ኣንቲ መንፈሳዊ ብርታዕ ይኹን ሎሚ ብስም ኢየሱስ ክርስቶስም በዚ ነገር ዝንባርኸኩም ኣለና እግዚኣብሔር ኃይልኹም እዩ እግዚኣብሔር ኃይልና እዩ ኣሜን ትማሊ ዘሳገረና እዛ መዓልቲ እዚኣ ዕድል ዝሃበና ሎማ ዓንቲ ከዓ ጎይታ ምሳና እዩ ሎማ ዓንቲ ድማ ጎይታ ምሳና እዩ ኩሉ ግዜ ምሳኻትኩም እየ ዝበለ ጎይታ ሎማ ዓንቲ ድማ ምሳና እዩ ስለዚ ኣጅኹም እግዚኣብሔር ኃይልኹም እዩ እግዚኣብሔር ኃይልና እዩ ተታሒዝና ከምብርትዕና እግዚኣብሔር ይመስገን ጎይታ ብጣዕሚ እዩ ዘፍቅረኩም የሱስ ጎይታ እዩ ኣጅኹም ብጎይታን ብፅንዓት ሓይሉን በርትዑ ተባርኹ እግዚኣብሔር ይባርኽኩም ክብሪ ንጎይታ ይኹን ሃሌሉያ ፕሬዝ ጋድ ኣብ ኢሉ ኣይተመዛዕና ሰላኢ ኣይመንተለና ሰላኢ ኣይመንተለና የሱስ